دراما ناخد جمر كلام كيدي نناتالي نناتاوقتام قال مخرتات كتات جمر مس أرمد كتحدر خلاقي جنزب ترايك تساوسال لكي مس أنت ديك إسك ترايك عام جنزب تراقبي مس مالت نايتا ختمان هافتام وديو إلى مس مخرتام ناتالي دما دنجل نايكسونو كحسب كلاغوس فولي نجار كوينو يسمعني مس بلاتام كيدي زراعات سعوا كساعات جمر دهر ساعة دما كساب حجي دنجل مهون كنو علو كتحقوس يزلكي أرمد كم كالو ودي كيت حاسبيو قال عينت وديو نعرسخي كم عدلني أخي كتقطر زلكي تبلامو ناتالي نفرهت حر إلى تملسلا كاتسيلا كيدي متسواغا نغتسلت نسخنو لما عنتي مسوخت حدر إخي نسو دما مساي حدر كقبريو سلازي دما نسخن مساعت أخي أنا كم زغونكو كحسبكي ألوه تردي كلو إلى عاولا مسنقرتا ناتالي نفرهت أولا تملسلا كيدي دما حجنا بكفلو غير كتوي جناخه أنا كم زيكمكو كي نقحلكي تتنقق إلام دافي أنا بتخفل تتوع دحريو إتي آرمر استبهال السبعي عاب عينو شرق عصيرو كتبيا جمر دحري كم زعاتوت مسفلتم أي حق المشال علو نختو دي حبرا مسادمة كم تستوهالو تتقبر نابو تسقع عمو دحري بموق زبالة سمعي تنفاس كلاوت مستقنحو نسو دما سمنتنا نخاخة فقر مسرح جمرو دحريو نصبحيت نغو كيدي تمصمو بسلاحتان ناتالي تصوع تلعالي حجناتي قدايو مسبلتا كمزا قعص ميدا تصاوتاي زغير مساتن ون اتا حانتي تصو سلا حادرت نعرفت انت توص اتا اب عرفت صنح دما قدي اكو عصوت قترنا ميدا تاتو كاوبوت استغيلا مستقدمت كمتا مسو حادرت كمي حادر كفقره ايلام كاب دقاس تبرابرو قصله بلاون كال اي زردو خندغم بمبال تحطمو دحريونا تسحاقو ناب صوتهم يملسو أزي دويلا خطر الصنحة ناتالي نتي صوتانا غزري كاب تغفل وجه تغير نصبحيتو ناتالي اب ممر خفلا خوينا تكيزا خلا اتا بغونا زلا محازا ناتالي الى تبرابرامو ناتالي مستبرابرت اي تحازل لجي تمالي كسرح سلا زحادركو دخيمو نتلامو جي دما كسابك اندزي تدغمس انتاي دخسرهي الى مسحاتتام ناتالي دما نتا زحامت اديا كتلا عالكم زحادرت نغرا جي دما حدش زينا خت نغرانا هاصدت دحان بقى حدش ممر كم زاتونا فريت كدو مسبلتا ناتالي دما ممر فرانكلكم انتاي غطيمو الى تحاتامو جي مليسا اندي يفلطن اتا حدش ممر قدا من مهوان غمت الى حته تقربلا ناتالي دما كم زي تفلطت ملسلامو جي دما بتودي ازيا خمسه صحابت كحابت ازي ملكو امو عفلات اندغنا ناي سرا حسابنا بلت بزعو تنتينا خيودت نتحدش ممر دراتيو تمهارو نابزي تخاتو بمبال تمرتو جمر دحريو جي دنگيصام رايو زي زبلكو خيلام تزاربا ممر ارمد دما عرسو خلالي مجمر ناتال دما افتيتا خطريو مسجمرت مغنياتو اتت مالم ساز حدر ودي مخانو اي ساعاتو نيرا دحريو ممر ارمد ازينا بلا خلو دنگتن ناتال يريامو نسا دما عينا مسبرت ممر ارمد ابغلي فلتك ييلامو ناتال دما ننا تسكفت كم استغاغيت نغرو كوينو غنا ابغلا خمس فلتا ارغصنيا سلازنبر اي تحاسوي ابي يزفلتك يلو نابا يقرب ناتالي ناتچنقت اندعي ابي كم تفلطني مسبلتو نوسو دما نخيستاوسكي حصر تخوننا لغي جن كم قليلا كستاوسكي حال نجر انت اللي خاعن كرهبو يلو مستزاربا قتيلو شما منكم زخوني حاتمو ناتالي لا تملسلو حري ناتالي تساسكيلو مسازازام وراء ابتحيزو بممصا ناخذ عدلو ينغرا نصبحيتو نغو ناتالي نافتا زحامت ادي ابمخاد كتواغعت جمر ناتالي عابي بسرات حزاس الله خمس مطت نغرامو انتا يونسو مسبلتا نحكمنا نمطبحت زخون غنزب ملو بمولو خمس رخبت تبسرا ادي اوالا تتحغوست ناي مطبحت قرشي ازيلو علم مخانو سلتفلت زغلو غنزب كاوي امصيخو يلا تحطا ناتالي دما اتم تسرحلم غزا كم زهابوات ملسلا ادي ادما بحقي رورو لبي علوم حبتم كنسومس نعانا ندخاتات محلايم ازيو زدنا تغباريو ايكون انديو زاغوالي تبلامو ناتالي دما لك اخم زغونتنا ملستنا نتعامو تستاوس ناتالي ناصريت كلا اتعامو ادمام تصوعامو اذا حقي يصرخيه مسبلتام ناتالي دما مالتاي تردن مسبلتا كيدي نتمغبي نابتي طربيزا بمدفع الناس حارات ناتلاغطت لانتوص ازي استاويسا مست ملس حق خدي نتم بيتسم مسغانا يغبو ميلات ملسلا ازي لا دما ندي اخم تفوتوا غليصا اب غنبرا سيما تتخيد دهري بويا نابتي سرحالو غزام ساعاتوت نعم يقرق برلي 5 دقيقه عرفي دمس بلتا اتعمو ادما بصفيت وقيعه ركاش غحافنا بلت امرو زنك صرفتات كصرفات جمر
ቀፂላ ኬዲ ኣነን ወራሪተይን ኣርመድን ናይ ቤተሰብ ሌላ እናተጽበኽዎም ከለኹ እቲ ገዛ ከምዚ ኢሉ ከሎ ክመጽኡ ዲ ክትጽበይ ዘለኺ ኢላ ድሕሪ ምዝራባ ናታሊ ድማ ይቕረ ግበረለይ ኬዲ ሕጂ ከጽሪኡ እየ እናበለታ ከላ ድሕሪኡ ኬዲ ገጻ ሒዛ ኣርመድ መንነት ክፈልጥ የብሉን ኢላ ኣጠንቂቓታ ትኸይድ ድሕሪኡ ናታሊ ተደፊኣ መሬት እናጽረየት ኬዲ ድማ ጋዜጣ እናንበበት ኣብ ከምዚ ሰዓት ኣርመድ ይመጽእ ድሕሪኡ ከም ህፃን ናጎየት ናብኡ ትመጽእ እሞ እቲ በሪ ተኸፊቱ ስለ ጸንሓኒ ባዕለይ ከፊተ እያኣቲ እናበለም ክዛረበ ምስ ጀመረ ድንገት ነታ ተጽሪ ዝነበረት እናረኣያ እዚኣ ደኣ መን እያ ይብላ እሞ ንሳ ድማ ንኸይፈልጠና ሰገት ሰራሕተኛና እያ ደሓን ንሳ ግደፋ ኢላ ኣደይ ብግዜ ክትመጽእ ኢኻ ኢላ ክትጽበየካ ጸኒሓ ትብላ እሞ ንሱ ድማ ኣነ እውን ከምኡ ሓሲበ ነይረ ኢሉ ምስ መለሰላ ኬዲ ድማ ደሓን ንሳ ከደንጉ ይፍቀደልካ እዩ ኢላ ዓይኑ ግና ናብ ናታሊ ስለ ዝነበረ ገጹ ናብኣ ተመልሶ እዚ ጌራ ድማ ኣብ ከንፈሩ ተስዕሞ ናታሊ ድማ ንዕኦም እናረአየት መቕናእ ትጅምር ድሕሪኡ ኣርመድ ትኹረቱ ናብ ኬዲ እናገበረ ስለ ዝኣበያ ነቲ ካልእ ክፍሊ ኸድኪ ድማ ኣጽርዮ ኣንሕዳ ድማ ስራሓ ክትሰርሕ ነግደፋ ኢላቶ ሒዛታ ትወፅእ ድሕሪኡ ኣዲኣን ኬዲ ትመጽእ እሞ ናታሊ ምስ ረአየታ ብዝነዓቐ ዓይኒ እናረአየት ንሕደድና ውቲ ናይቲ ገዛ እናረአየት ከምዚ ጽሬቶ ክትጓየቋ ትጅምር ንሳ ድማ ከም ዘንጋዕት ነጊራ የቕረይካ ሓታ እታ ሰበይቲ ግና ከምዛ ንጉስ ዝቆፀረት ኣርመድ ኣብ ዝመጸሉ ሰዓት ከምዛ ዓይነት ጌጋ ንምንታይ ትሰርሒ እናበለት ክትጓየቋ ትጅምር እዚ ምስ በለት እውን ክትጸፋዕ ዕዳዋ ምስ ዘርግሐት ኣርመድ መጺኡ ኢዳ ሒዙ ንኸይትናኸ ኣይጥንቅቓ ካልኣይ መዓልቲ ኣእዳውኪ ኣብ ልዕሊኣ ክትዕረፊ ከይርእይኪ ሕራይዶ ኢሉ ምስ ተጠንቅቓ እታ ንሓማ ተስተሓሰበት ድማ ንሳ እኮ ኣዝያ መጽለይ ሰራሕተኛ እያ ካብ ስራሕታ እውን ሓንቲ መዓልቲ እኳ ተማሂራ ኣይትፈልጥን ኢላ ዘረብኣ ገና ከይምልአት የኣኽለኪ ብምባል ቋርጻ ድሕሪኡ ኣርመድ ኣብቲ ካልእ ክፍሊ ንኽጸንሖ ይእዝዛ ክተቃወጥረሉ ዋላ ተሓሰበት ግዲ ይብላ እሞ ንሳ ድማ ግሪፋቱ ትኸይድ ድሕሪኡ ኣርመድ ናብ ናታሊ እናጠመተ ኣብዚ እንታይ ትሰርሒ ኣለኺ ኢሉ ይሓታ እሞ ንሳ ድማ ናይ ገዛ ሰራሕተኛ ኮይና ከም ተገልግል ትነግሮ ኣርመድ ቀጺሉ ብቐረባ ከም ዝፈልጣ ዋላታ ተዛረባ ንሳ ግና ከም ዝተጋገየ ነጊራ ክትኣምነሎ ይከኣለትን ድሕሪኡ ኣርመድ ንኸይትሕስውኒ ነጊረኪ ነይረ እናበለ ከሎም ኣብ መንጎ ትዕላል ናታሊ ስለ ዘቕለሽለሻ ኣርመድ ደሓን ተደኣ ኮይና ይሓታ እሞ ናታሊ እውን ደሓን ከም ዝኾነት ገሊጻ ኣብ ኢዱ ትወድቕ ድሕሪኡ ናብ ሆስፒታል ከም ዘብጽሓ ንኹሉ ናይ ሕክምና ውፅኢታት እውን ባዕሉ ከም ዝሽፍነላ ገሊጹ ሒዝዋ ይኸይድ ንጽባሓይቱ ናታሊ ኣብ ሆስፒታል ኣብ ጎና ኣዲኣ ኮፍ ኢላ ኣላ ኣብዚ ሰዓት ሃንደበት ኣርመድ ይመጽእ እሞ ምስ ዶክተር ተዘራሪበ ነይረ ኢሉ ዘረቡ ይጅምር ቀጺሉ ኣርመድ ጥንስቲ ከም ዝኾንኩ እውን ነጊርኒ ኣሎ እዚ ምስ በላ ናታሊ ኣዝያ ተድንግጽ እሞ ኣርመድ ቅጽል ኣቢሉ ኣቦ መን ኢሉ ደጊመ ይሓታ ኣብ ሰዓት ናታሊ ብውሽጣ እንድሕር ደኣ ንሱ ምዃኑ ነጊረዮ ምስ ኬዲ ዝተዋዓልክዎ ገንዘብ ኣይትህበንን በዚ ምኽንያት ድማ ኣደይ ክሕክም ኣይክእልን እናበለት ሰጋእ መጋእ ምስ በለት ክትዛረብ እንዲኺ ዘይደለኺ እዚኣ ኣዲኺ እያ ሓቀይ ኢሉ ይሓታ እሞ እወ ኢላ ምስ መለሰትሉ መጽሓሕቲ ከም ዘለዋ ወሲኹ ይነግራ እሞ ንስኺ ሰራሕተኛ ኮይንኪ ተገልግል ዘለኺ ነዲኺ መሐከሚ ገንዘብ ስለ ዝደለኺ ኢሉ ምስ ሓተታም ናታሊ ጸጥ ምስ በለት ስለዚ ብዙሕ ነገር ዝሓባእኽን ነገር ኣሎ ማለት እዩ ኢሉ ገዲፍዋ ይወፅእ ንጽባሓይቱ ኣብ ክፍሊ ፈተና ሒዞም ከለዉ መምህር ኣርመድ ናታሊ ኢሉ ብምጽዋዕ ነቲ ወራቕቲ ባዕላ ኣኪባ ንሳ ድማ ኣብቲ ክፍሊ ንኽጸንሖ ይእዝዛ እታ መሓዛኣ ድማ ኣብ መንጎኦም ገለ ነገር ከም ዘሎ ጠርጢራ እናታሊ ብግርምቲ ትሪኣ እሞ ዓብዪ ሕሜታ ሒዘልኪ ክጸንሒ ኢላ ነቲ ወራቕቲ ሂባታ ትኸይድ ናታሊ ነቲ ወራቕቲ ሒዛ ናብኡ ትቐርብ እሞ ኣብቲ ጠረጴዛ ንኽተቐምጦ ኣዚዙ ከመይ ኣለኺ ናታሊ ብምባል ሓታ ጽቡቕ ኣለኹ ይቐኒለይ ትብሎ እሞ ኣርመድ ድማ ንስራሕ ጉዳይ ድሕሪ ሰሙናት ኣብዚ ኣለኹን ግና ክምለስ ከለኹ ዓብዪ ዜና ኣለኒ ምስ በላ ናታሊ ድማ እወ ይፈልጥ እየ መርዓኻ ኢላ ትምልሰሉ ንሱ ድማ እናስሓቐ እስኪ ክንሪኦና ይብላ በቲ መልሱ ተደኒቓ ናታሊ እንታይ ማለትካ እዩ ኢላ ትሓቶ ኣርመድ ናብ ኣቕርብ ኢሉ ኣነ ዝብለክ ዘለኹማ ትሕሱኒ ኢኽ ዘለኺ ናታሊ ኢሉ ኣእዳው ናብ ፀጉራ እናለኣኸ ኣበይ ከም ዝፈልጠኪ ኣይጥፍኣንን ኢሉ ከንፈራ ይስዕማ ድሕሪኡ ምስ ተመለስኩ ክንዕልል ኢና ኢልዋ ይኸይድ ናታሊ ገዛ እናፅረየት ከላ ገለ ባኳ ኣውፅያ መድሓኒት ክትወስድ ምስ በለት ኬዲ ሃንደበት ትመጽእ እሞ እንታይ እዩ እዚ ምስ በለታ ንሳ ድማ ተቐዳዲማ ናብ ምሕባእ ተኣቱ ኬዲ ናብ ኣቐሪባ እንታይ እዩ ንሱ ትብላ እሞ በዓላ ልዕላ ትሪኦ እቲ ሒዛቶ ዝነበረት መድሓኒት ናይ ጥንሲ መከናኸኒ እዩ ክልቲአን ኣፍጢጠን ክሪኣ ድሕሪ ምጽናሕ
ከም ዝጠነሰስ ምስ ፈለጣ ኬዲ ድማ ካብኡ ድዩ ብምባል ተሓታ ካብ ኣርመድ ከም ዝኾነ ምስ ተረድአት ኬዲ ናይ ፀርፊ መዓልቲ ወርደላ ናታሊ ድማ እሞ ዝኣዘዝክንኩ እየ ገይረ ምስ በለታ ኣዲኣ ንኬዲ ድማ ብፅፍዒት ምሰላ ተመታ ኬዲ ቀፂላ ብዛዕባ እዚ ሓንቲ ነገር ከይፈልጥ ኢላ እንተዳ ሓቲትክ ግና ሓደ ሓላፊ መንገዲ እዩ ኢልኪ ንገርዮ ምክንያቱ ንዓኺ ንሱ እዩ ዝግበአክ ኢላ ምሰና ኣእሰታ ናታሊ ድማ እዚ ናተይ ስሕተት ኣይኮነን ዝበልክኒ እየ ገይረ ኢላ ምስ መለሰትላ ኬዲ ድማ እሞ ከዓ ዘይተሓንኪ ትምልስለይ ኣለኺ ኢላ ንሳ እውን ብፅፍዒት ደጊማ ጉንዲ እዝና ትብላ ገጻ ሒዛ ድማ ምስኡ ገለ ርክብ እንተዳ ጀሚርኪ ኣኸለኪ ካብዚ ገዛ እውን ክትባረር ኢኺ እናበለታ ኸላ ኣብዚ ሰዓት ኣርመድ ህያብ ኣብ ኢዱ ሒዙ ተቆጢዑ ናበን ይመጽእ ኣርመድ ኣቋርፂ ይብላሞ ደጊምኪ ኣዳምኪ ናብ ገጻ ከይተዕርፊ ኣጠንቀቀክ ነይረ ኢሉ ናብ ናታሊ ብምቕራብ ደሓን ዲኺ ምስ በላም እወ ደሓን ትብሎሞ ንዕና ባይሉ ኣዳዋ ሒዙ ይትንስኣ ካው ኣርመድ ነቲ ህያብ ንዓኣ ከም ዝኾነ ይዛረባ ካው ኬዲ ሰሓቅና ምሰለት ንምንታይ ደኣ ህያብ ኣምፂኸላ ኣነ ሕፂተ ከም ምዃነይ ረሲዕኸን ንግዲ ኢላ ተዛረቦ ኣርመድ ድማ ንዘረባ ዓሸሽሉ እቲ ህያብ ናታሊ ብምሃብ ወዲያቱ ንኽትመጽእ ይነግራ እታ ብቕንዓት ልባ ሓሪራ ዘላ ኬዲ እናምሰለት ፍቕረይ ነገራት ከምቲ ዝሓሰብካዮም ኣይኮንን እናበለት ከተቃዋጥረሉ ምስ በለት ንሱ ግና ገጽ ይኸልኣ ድሕሪኡ ከፊሎም እናተጸበይዋ ይጸንሑሞ ናታሊ ድማ እቲ ኸዳና ማዕሪጉላ ኣብ መንጎኦም ደው ትብል በዚ ነገር ድማ መላእ ሰውነታ ዝተቓጸለ ኸይዲ እንታይ ከናውን ከም ዘሎ ዶ ክተረዳእኒ ምስ በለቶ ንሱ ድማ እቲ ቀምሽ ንናታሊ ይዓዲጎዮ ኢሉ ንኬዲ ወርደታ ሚሊ ይጽርፋ በቲ መልሱ ተደኒቓ ግን እኮ ክንመርዖ ምስ በለቶ ንሱ ድማ ፈጺምካ ከይተሓስብዮ ንናታሊ ናብቲ መደቀሲ ክፍለይ ከተምጽእያ ከለኺ ኣጸቢቕካ ክትሓስቢ ነይርኪ ንዓይ ሸዊድክ ሞይትኪ እቲ ሆቴል ሴኩሪቲ ካሜራ ከም ዘለዎ ዘንቂኻ መስለኒ ንናታሊ እውን ኣጸቢቐ እዩ ዘስታውሳ ምስኣ እውን ፍቕሪ ሒዙና ኣሎ ጠበቓ እውን ቆፂር ኣለኹ ብዛዕባ እቲ ዝገበርክዮ ወንጀል ኣጸቢቑ የጻርያ ኣሎ ናይ ኣዲኣ ናይ መጥባሕቲ ክፍሊት እውን ርዮዮ እየ ንስኺ ድማ ብዘይ ንሕስያ ነዚ ነገር ተገዲዳ ከም ትገብሮ ከም ዝገበርክ ድማ ፈለጥኩ ከምኡ ኣይኮነን ዲ ናታሊ ብምባል ምስ ሓተታም ንሳ ትምልሶ ምስ ጨነቓ ኣርመድ ቅፅል ኣቢሉ ናታሊ ግን ንስኺ እውን ኣብ ለቓ ከም ዘለኺ ኣይፈለጠት ነይራ ነዚ ዕዳ ንኽኸፍለልክ ድማ ንዓይ ክትምርዖኒ ሓሲብኪ ኢሉ ኩሉ ምስ ተዛረባ እዚ እናሰምዐት ዝፀንሐት ኣደም እዚ ትብሎ ዘለኻ ልክዕ ኣይኮነን ኢላ ትትንስእ እሞ ኣርመድ ትንበሊሉ ዘረባ ይዓግታ እዚ ድማ ግና ኣዝያ ከመስግነክን ይደሊ ምስ በለን ንሰን ድማ ነቲ ምንታይ ምስ በለኦ በቲ ተንኮልክን ጌርክን ምስ ናታሊ ስለ ዘረኸብክናኒ ንሳ ድማ ወድና ኣብ ማህፀና ሒዛላ እንተዳ ፈቃዳ ኮይኑስ ንዓ ኣኽምርዖ መደብ ሒዛ ኣለኹ ኢሉ ምስ ተዛረበን ናታሊ ገጻ ብፍሽኽታ ብርሃን ይመልእ ኣርመድ ድማ ናይ ኣዴኺ ዕዳ ሙሉእ ብምሉእ ሸፊነዮ ኢሉ ንኸይትጨነቕ ይነግራ ድሕሪኡ ይሓቕፋ እሞ ንመርዓና ብግዜና ክንዳሎ ኣለና ኢሉ ሒዝዋ ይወፅእ ዝኸበርኩም ተመልከትና ካብዛ ድራማ ገለ ትምህርቲ ከም ዝወሰድኩም ተስፋ ይገብር በኻሊ ድራማ ክሳብ እንረኸብ ሰናይ ጸንሒት